ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይዚ ሰዓት እዚ ዜና ሒዘልኩም መጺአ ኣለኹ። መጀመርታ ግን ኣርእስተ ዜና። ባይደን ናብ ቃዛ ሓገዝ ንምእታው ምስ ግብጺ ተሰማሚዑ። ሊባኖሳዊ ምንቅስቓስ ህዝቡላህ መን እዩ? ናይ ጅቡቲ መርገጺ ብዛዕባ ቀይሕ ባሕርን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ጅቡቲ ናይ መቓድሾ መንገዲ ተዓጽዩ ኣብ ዘሎ እዋን ንኢትዮጵያ ዓዲማ። ጅቡቲ ንኢትዮጵያ ናብ ወሳኒ ወደብ ቀይሕ ባሕሪ ንምብጻሕ ንዘለዋ ድሌት ንምምላእ ክትሕግዝ ድሌት ከም ዘለዋ ኣመላኺታ። እታ ሃገር ምብራቕ ኣፍሪቃ ኣብ ልዕሊ ሓይሊ ባሕሪ ኢትዮጵያ ዘለዋ ኣቀባብላ ከም መርትዖ ናይቲ ክፉትን ምትሕብባርን ዘለዋ ኣካይዳ እዩ። ብመሰረት ጸብጻብ ብሉምበርግ፣ ሰበ ስልጣን ጅቡቲ ድሮ ኣብ ውሽጢ ዶባታ ኣሃዱታት ሓይሊ ባሕሪ ኢትዮጵያ ከም እተአንግድ ብምጥቃስ፣ እታ ሃገር ኣብ ውሑስ ኣጠቓቕማ ኣገዳሲት ወደብ ክትሕግዛ ድልውቲ ምዃና ገሊጾም። እዚ ዜና፣ ሶማልያ ነቲ ኢትዮጵያ ናብ ወደብ ምብጻሕ ብዝምልከት ልዝብ ክትገብር ዘቕረበቶ ጻውዒት ድሕሪ ምንጻጋ እዩ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ቀረባ እዋን ስግኣቶም ኣስሚዖም እዮም። ቀጥታዊ ምብጻሕ ወደብ ዘይምህላው ኣብ መጻኢ ንዝፍጠሩ ግጭታት ሓደጋ ክኸውን ከም ዝኽእል እውን ኣጠንቂቖም። ኣብይ ዞባዊ ምርግጋእ ንምርግጋጽ ነዚ ጉዳይ ብቕልጡፍ ምፍታሕ ከም ዘድሊ ኣስሚርሉ። ሶማልያ ሰላም፣ ጸጥታ፣ ንግድን ውህደትን ንምድንፋዕ ተወፋይነት እኳ እንተሃለዋ፣ ከም ወደብ ዝኣመሰለ ስትራቴጂካዊ ቦታ ንኽትህብ ግን ብጽኑዕ ከም ዝኣበየት ሚኒስትሪ ጉዳያት ወጻኢ ዓሊ ዑመር ኣብ ዝለኣኾ ናይ ጽሑፍ መልእኽቲ ሓቢሩ። ዑመር፣ ቅዋም ሶማልያ ልኡላውነትን ግዝኣታዊ ሓድነትን እታ ሃገር ዘቐመጠ ብምዃን፣ ንዘተ ዝኸውን ቦታ ከም ዘይገድፍ ኣስሚርሉ። ኣብይ ብ13 ጥቅምቲ ብቴሌቪዥን ኣብ ዝሃቦ ኣስተምህሮ፣ ኢትዮጵያ ናብ ቀይሕ ባሕሪ ቀጥታዊ ርክብ ክትረክብ ተፈጥሮኣዊ መሰል ከም ዘለዋ ኣረጋጊጹ። ዝኾነ ይኹን ምኽሓድ ናይዞም መሰላት ንፍትሓውነትን ፍትሕን ከም ዘዳኽም ኣጠንቂቑ። ኣብይ ክህሉ ዝኽእል ፍታሕ፣ መንግስቱ ኣብ ወደባት ጎረባብቲ ሃገራት ተመሳሳሊ ብጽሒት ንምልዋጥ ኣብ ዓቢ ግድብ ህዳሴ ኢትዮጵያ ኣክስዮን ከቕርብ ከም ዝኽእል ሓሳብ ኣቕሪቡ። ኣብይ ክንቃለስ ኢና ኢሉ። ከም ግብረ መልሲ፣ ኤርትራ ነቲ ኢትዮጵያ ናብ ባሕሪ ንምብጻሕ ዘካየደቶ ዳግማይ ተገዳስነት ዝምልከት ክትዕ ካብ መጠን ንላዕሊ ብምባል ነጺጋቶ። ላዕለዋይ ኣማኻሪ ፕሬዚደንት ጅቡቲ ኣሌክሲስ መሓመድ ንብሉምበርግ ኣብ ዝሃቦ ሓበሬታ፣ መርገጺ ኣብይ ካብ ነዊሕ እዋን ዝጸንሐ እኳ እንተኾነ፣ ሕጂ ግን ብዝያዳ ጸኒዑ ኣሎ። መሓመድ፣ ጅቡቲ ኢትዮጵያ ናብ ቀይሕ ባሕሪ ንምብጻሕ ሰላማዊ መንገዲ ክትሓስበሉ ብትዕግስቲ ክትጽበ ምዃና ገሊጹ። ጅቡቲ ምስ ጎረባብቲ ሃገራት፣ ብፍላይ ድማ ምስ ኢትዮጵያ፣ ኣወንታዊ ዝምድና ንምምዕባል ነዊሕ ዝጸንሐ ክፉት ምዃኑ ኣስሚሩሉ። መሓመድ ብተወሳኺ፣ ጅቡቲ ንሓይሊ ባሕሪ ኢትዮጵያ ንምስትእንጋድ ዘለዋ ድሉውነት ኣጉሊሑ። ኣብይ ኣሕመድ፣ ኣፍሪቃ ንዓለም ምንጪ ቁጠባዊ፣ ፖለቲካውን ማሕበራውን ሓይሊ ትኸውን ኣላ ኢሉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ትማሊ ኣብ ቻይና ኣብ ዝሃቦ መግለጺ፣ ኣፍሪቃ ንዓለም ምንጪ ቁጠባዊ፣ ፖለቲካውን ማሕበራውን ሓይሊ ትኸውን ምህላዋ ትግንዘብ ከም ዘላን ዓቕሚ ከም ዘለዋን ገሊጹ። ኣብ ቤጂንግ ኣብ ዝተኻየደ ዋዕላ ተበግሶ ቀበቶን መንገድን ቻይና መሰረተ ዝገበረ ቀዳማይ ሚኒስተር ኣብይ ኣሕመድ፣ እዛ ተነጺላ ዝጸንሐት ኣህጉር ሕጂ ህዝባን ተፈጥሮኣዊ ጸጋታታን ትጥቀም ኣላ ኢሉ። ቀዳማይ ሚኒስተር ኣብይ ኣብ ካልኦት ከባቢታት ዓለም ዝረአ ዘሎ ለውጢ ኩነታት ኣየርን ጎንጽታትን ብፍላይ ንኣፍሪቃ ይጸልዋ ምህላው ገሊጹ። ኣብቲ ቻይና ንዓለም ብመንገድን ተዛመድቲ መሰረተ ልምዓትን ንምትእስሳር ዘካየደቶ ተበግሶ ዝምልከት ዋዕላ መራሕትን ወከልትን 130 ሃገራት ድማ ተሳቲፉ። ፕሬዚደንት ቻይና ሺ ጂንፒን ኣብ መኽፈቲ እቲ ዋዕላ ኣብ ዝሃቦ መግለጺ፣ እቲ ቅድሚ 10 ዓመት ዝጀመረ ፕሮጀክት ኤስያ ምስ ኣፍሪቃን ኤውሮጳን ብመሰረተ ልምዓትን መርበባት ጸዓትን ንምትእስሳር ዝዓለመ ምዃኑ ገሊጹ። ፕሬዚደንት ሺ ኣብ ቁጠባ ቻይና እናዓበየ ዝኸይድ ዘሎ ጽግዕተኛነት ንምንካይ ጸቕጢ ምዕራባውያን ተቓዊሙ። ዝሓሸት ዓለም ዝሓሸት ቻይና እያ ትፈጥር። ዝሓሸት ቻይና እውን ንዓለም ኣበርክቶ ክትገብር እያ። ተበግሶ ቀበቶን መንገድን ቻይና ንዓለም ማዕጾኣ ከም ዝኸፈተት ዘርኢ ምልክት እዩ ኢሉ። ምዕራባውያን ንቻይና ንድኻታት ሃገራት ዝሃበቶ ናይ መሰረተ ልቓሕ ኣብ ዕዳ ኣእትይዋ ኣሎ እናበሉ ይነቕፉ። ቻይና ነቲ ነቐፌታ ጸረ ቻይናዊ ኣተሓሳስባ ኢላ ትነጽጎ። ባይደን ናብ ቃዛ ሓገዝ ንምእታው ምስ ግብጺ ተሰማሚዑ። ፕሬዚደንት ኣሜሪካ ጆ ባይደን ብሰንኪ ግጭት እስራኤልን ሓማስን ተኸሲቱ ንዘሎ ሰብኣዊ ቅልውላው ንምቅላል ናብ ቃዛ ገለ ሓገዝ ንምብጻሕ ምስ ግብጺ ኣብ ስምምዕ በጺሑ። ጆ ባይደን ኣብ ተል ኣቪቭ ዑደት ኣብ ዝገበረሉ እዋን፣ እስራኤል ነቲ ግጭት ዘበገሰ መጥቃዕቲ ሓማስ ምላሽ ክትህብ መሰል ከም ዘለዋ ገሊጹ። እንተኾነ፣ እቲ ፕሬዚደንት እስራኤል ኣዝያ ግዳይ ከም ዝኾነት እኳ እተገለጸ፣ ብቁጥዐ ናብ ህልኽ ከይትኣቱ ኣጠንቂቑ። ብሰሉስ ኣብ ሓደ ሆስፒታል ቃዛ ዘጋጠመ ፍንጀራ ብሰንኪ መጥቃዕቲ ኣየር እስራኤል ከም ዘይተፈጥረ ዝገልጽ ጸብጻብ እስራኤል እውን ደጊፉ። ሰበ ስልጣን ፍልስጤም ኣብ ቃዛ ኣብ ዝርከብ ሆስፒታል ኣልኣህሊ ዘጋጠመ ፍንጀራ 471 ሰባት ከም ዝቐተለ ብምግላጽ ንእስራኤል ይወቕሱ ኣለዉ። እቲ ፍጻሜ ኣብ መላእ እቲ ዞባ ንዝነበረ ወጥሪ ዝያዳ ኣጓሃሂርዎ ይርከብ። እስራኤል ኣብ ቃዛ ንዝንቀሳቐስ ካልእ ዕጡቕ ጉጅለ እስላማዊ ጅሃድ ከሲሳ። እስላማዊ ጅሃድ ኣብቲ ፍንጀራ ዝኾነ ተራ ከም ዘይነበሮ ብምግላጽ ነቲ ክሲ ነጺጉ። ባይደን ናብ ሃገሩ ኣብ ዝምለሰሉ እዋን ሓገዝ ናብ ቃዛ ብዛዕባ ዝኣትወሉ መንገዲ ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ብቴሌፎን ተዘራሪቡ። ባይደን ንጋዜጠኛታት ኣብ ዝሃቦ መግለጺ ሚስተር ሲሲ ካብ ግብጺ ናብ ቃዛ ዝወስድ መሳገሪ ራፋ ክኽፈት ከም ዝተሰማምዐን ሰብኣዊ ሓገዝ ዝጸዓና ኣስታት 20 ናይ ጽዕነት መካይን ናብቲ ግዝኣት ክኣትዋ ከም ዝፈቐደለን ገሊጹ። ባይደን ንሃገሩ ብዘላቒ መንገዲ ንቃዛ ሓገዝ ከም እትህብ እውን ቃል ኣትዩ። ጆ ባይደን እቲ መሳገሪ ዶብ መዓስ ከም ዝኽፈት ኣመልኪቱ ናይ ግዜ ገደብ ኣይሃበን። እንተኾነ ወሃቢ ቃል ዋይት ሃውስ ጆን ኪርቢ ድሕሪ ጽገና ጽርግያ ኣብ ዝቕጽሉ መዓልታት ከም ዝፍጸም ገሊጹ። ጆ ባይደን ብተወሳኺ 100 ሚልዮን ዶላር ምወላ ኣሜሪካ ንሲቪላት ፍልስጤማውያን ንምድጋፍ ከም ዝምድብ ገሊጹ። ነዚ ጉዳይ ዝፈልጥ ምንጪ ንማዕከን ዜና ሮይተርስ ኣብ ዝሃቦ ሓበሬታ ፕሬዚደንት ኣሜሪካ ዝመጽእ ዓርቢ ንእስራኤል ዝውዕል 10 ቢልዮን ዶላር ሓገዝ ኣብ ኮንግረስ ክሓትት ይሓስብ ከም ዘሎ ሓቢሩ። እስራኤል ቅድሚ 10 መዓልታት ኣብ ልዕሊ እቲ ወሽመጥ ቃዛ ዕጽዋ ድሕሪ ምእዋጃ ሰባት መግቢ፣ ማይ፣ ነዳድን መድሃኒትን ካልኦት ኣገደስቲ ነገራትን ብተስፋ ይጽበዩ ኣለዉ። ፍልስጤማዊ ዕጡቕ ጉጅለ ሓማስ ብ7 ጥቅምቲ ካብ ቃዛ ቅድሚ ሕጂ ተራእዩ ዘይፈልጥ መጥቃዕቲ ብምፍጻም 1400 ሰባት ድሕሪ ምቕታሉ እያ እስራኤል መልሲ ሂባ። እስራኤል ኣብ ልዕሊ ቃዛ ብዘካየደቶ ሕነ ናይ ምፍዳይ መጥቃዕቲ ብውሕዱ 3000 ሰባት ከም ዝተቐትሉ ሰብ መዚ ጥዕና ፍልስጤም ገሊጾም። ልዕሊ 1 ሚልዮን ፍልስጤማውያን ኣስታት ፍርቂ ህዝቢ ቃዛ ካብ መንበሪኦም ተመዛቢሎም ኣለዉ። ቀዳማይ ሚኒስተር እስራኤል ቤንጃሚን ናታንያሁ እስራኤል ካብ ግብጺ ናብ ሲቪላዊ ህዝቢ ደቡብ ቃዛ ዝኸይድ ቀረብ ከም ዘይትኽልክል ኣረጋጊጻ ኣላ። እንተኾነ እስራኤል ብሓማስ ጅሆ ተታሒዞም ዘለዉ ዜጋታት ክሳብ ዘይተፈትሑ ዝኾነ ይኹን ሓገዝ ብግዝኣታ ክሓልፍ ከም ዘይትፈቅድ ገሊጻ። ኣስታት 200 ሰባት ከም ዝተጨውዩ እስራኤል ትገልጽ ኣላ። ሚስተር ባይደን ካብ ዋይት ሃውስ ንሃገሩ ብቴሌቪዥን መደረ ከስምዕ ትጽቢት ይግበር። እቲ ፕሬዚደንት ኣብ ዘስምዖ መደረ ሓማስ ኣብ ልዕሊ እስራኤል ዘካየዶ ዘሎ ግብረ ሽበራዊ መጥቃዕትን ሩስያ ኣንጻር ዩክሬን ዝካየድ ዘሎ ኣረሜናዊ ኲናትን ዝሃብናዮ ምላሽ ኣልዒሉ ክዝቲ እዩ ኢላ ወሃቢት ቃል ዋይት ሃውስ ካሪን ዣን ፒየር። ከምኡውን ሎሚ ሓሙስ ቀዳማይ ሚኒስተር ብሪጣንያ ሪሺ ሱናክ ናብ እስራኤል ክበጽሕ ምዃኑ ተፈሊጡ። ፕሬዚደንት ኣሜሪካ ኣብ ተል ኣቪቭ ኣብ ዝገበሮ ዑደት ሓባራዊ ጋዜጣዊ መግለጺ ቅድሚ ምሃቦም ብቀዳማይ ሚኒስተር ናታንያሁ ምዉቕ ኣቀባብላ ተገይሩሉ። ሚስተር ባይደን ነቲ ሓማስ ኣብ ልዕሊ እስራኤል ዘካየዶ መጥቃዕቲ ምስቲ ኣብ ኣሜሪካ ዝተፈጸመ መጥቃዕቲ 11 መስከረም ኣመሳሲልዎ። እቲ ደረጃ ዝተፈላለየ ክኸውን ይኽእል እዩ። እንተኾነ እቲ ራዕዲ ልክዕ ከምቲ ኣብ ኣሜሪካ ዝነበረን ዝተሰምዐን ዓይነት ኣብ እስራኤል ስምዒት ከም ዝፈጠረ ርግጸኛ እየ ይብል ሚስተር ባይደን። እንተኾነ በቲ መጥቃዕቲ ናብ ዘየድሊ ህልኽ ውሽጢ ከይኣትዉ ኣጠንቂቑ። ድሕሪ 11 መስከረም ኣብ ኣሜሪካ ተቖጢዕና፣ ፍትሒ ደሊና፣ ፍትሒ ክንረክብ ከለና ድማ ጌጋታት እውን ፈጺምና ኢና። ሚስተር ባይደን ነቲ ኣብ ሆስፒታል ቃዛ ዝተፈጸመ መጥቃዕቲ እስራኤል ተሓታቲት ከም ዘይኮነት ክድምደም ዝደረኾ እንታይ ምዃኑ ብጋዜጠኛታት ተሓቲቱ፣ እቲ ካብ ክፍሊ ምክልኻለይ ዝረኸብክዎ ሓበሬታ ኢሉ። ሓደ ላዕለዋይ ኣሜሪካዊ በዓል ስልጣን ንኣሜሪካዊ መሻርኽቲ ቢቢሲ ሲቢኤስ ኣብ ዝሃቦ ሓበሬታ ዋሽንግተን ናይ ገዛእ ርእሳ ስለያ ከም ዘለዋ ገሊጹ። እቲ በዓል ስልጣን ኣብ ቃዛ ብሓደ ጉጅለ ብስሕተት ዝተተኮሰ ሮኬት ምዃና ምልክታት ከም ዘሎ ገሊጹ። ሚስተር ባይደን ንጉስ ዓብደላ፣ ፕሬዚደንት በዓል መዚ ፍልስጤም ማሕሙድ ዓባስን ፕሬዚደንት ግብጺ ሲሲን ንምርኻብ ካብ እስራኤል ናብ ዮርዳኖስ ክገይሽ መደብ ነይርዎ። እንተኾነ እቲ ጉዕዞ ድሕሪ እቲ መጥቃዕቲ ሆስፒታል ተቋሪጹ። ዮርዳኖስ ነቲ ጽዩፍ ገበን ኲናት ዝበለቶ መጥቃዕቲ ብምኹናን ነቲ ኣኼባ ሰሪዛቶ። ሊባኖሳዊ ምንቅስቓስ ሕዝቡላ። ሕዝቡላ ብኢራን ዝድገፍ ሺዓ እስልምና ዝእምነቱ ፖለቲካዊ ውድብን ጉጅለ ኣባላት ፓርላማ ሊባኖስን ኮይኑ ካብ 1992 ጀሚሩ ብሓሰን ነስራላህ ዝምራሕ እዩ። እቲ ስሙ ንባዕሉ ኣምላኻዊ ውድብ ማለት እዩ። ፍልስፍናዊ መሰረታት ሕዝቡላህ ክሳዕ እቲ ኣብ 1960ታትን 1970ታትን ኣብ ሊባኖስ ዝተራእየ ምንቕቓሕ ሺዓ እስልምና ዝዝርጋሕ እኳ እንተኾነ፣ እስራኤል ንሊባኖስ ተቖጻጺራ ኣብ ዝነበረትሉ ኣብ ፈለማ 1980ታት ነቲ ኣብ ደቡባዊ ሊባኖስ ዝተዳኸመ ሺዓ ዝከላኸል ሓይሊ ኮይኑ እዩ ብፋይናንሳውን ወተሃደራውን ደገፍ ኢራን ተቐልቂሉ። እስራኤል ኣብ 2000 ምስ ኣንሰሓበት፣ ሕዝቡላህ ዕጥቂ ከውርድ ንዝቐረበሉ ዝነበረ ጸቕጢ ብምንጻግ፣ እቲ እስላማዊ ተቓውሞ ዝተሰመየ ወተሃደራዊ ክንፉ ምሕያል ቀጺሉ። ምስ ግዜ እቲ ጉጅለ ወሳኒ ሓይሊ ፖለቲካዊ ስርዓት ሊባኖስ ክኸውን እንከሎ፣ ኣብ ካቢነት ሃገር ናይ ቀውፊ ስልጣን ኣለዎ። ሕዝቡላህ ብቐንዱ ናብ እስራኤልን ኣሜሪካን ዝዓለመ ተደጋጋሚ መጥቃዕትታት ቦምብ ከም ዝፈጸመ ክኽሰስ ጸኒሑ ኣሎ። ብሃገራት ምዕራብ፣ እስራኤል፣ ሃገራት ወሽመጥ ዓረብን ማሕበር ዓረብን ግብረ ሽበራዊ ተባሂሉ ተሰይሙ እዩ። እሙን ሓጋዚ ፕሬዚደንት ሶርያ በሽር ኣልኣሳድ ዝኾነ ሕዝቡላህ ኣብቲ ኣብ 2011 ዝተወልዐ ውግእ ሓድሕድ ሶርያ ኣብ ጎድኒ ፕሬዚደንት ኣልኣሳድ ብምዃን ኣሽሓት ዕጡቓቱ ልኢኹ። ነቶም ሓይልታት መንግስቲ ኣብ ምሕጋዝ ከኣ ዕዙዝ ተራ ተጻዊቱ። እስራኤል ኣብ ሶርያ ንዝርከብ ምስ ኢራንን ዕጡቓት ሕዝቡላህን ምትእስሳር ዘለዎ ዕላማታት ብተደጋጋሚ እያ ትድብድብ። ግና ሳሕቲ እያ ነቲ ተግባር ከም ዝወዓለቶ እትእመን። ሕዝቡላህ ኣብ ኢራን ምስላፉ ግና ኣብ ሊባኖስ ንዝጸንሐ ወገናዊ ወጥሪ ኣጋዲድዎ እዩ። ተቐናቓኒት ኢራን ዝኾነት ስዑድ ዓረብ ምስ ዝመርሓ ሃገራት ወሽመጥ እውን ጽልኢ ተጋዲዱ። ፍልስጤማዊ ዕጡቕ ጉጅለ ሓማስ ብ7 ጥቅምቲ 2023 ብውሕዱ 1400 ሰባት ዝቐተለ ሃንደበታዊ መጥቃዕቲ ኣብ እስራኤል ድሕሪ ምፍጻሙ፣ ሕዝቡላህን ሓይልታት እስራኤልን ዶብ ሰገር ናይ ተኹሲ ልውውጥ ከካይዱ ጸኒሖም ኣለዉ። እስራኤል ሕነ ንምፍዳይ ኣብ ልዕሊ ቓዛ ናይ ኣየር መጥቃዕቲ ብምፍናው ኣሽሓት ክትቀትል እንከላ፣ እቲ ጉጅለ ኣንጻር እስራኤል ንምውጋእ ብምልኣት ድሉው ምህላዉ ገሊጹ ነይሩ። ወተሃደራዊ፣ ጸጥታውን ፖለቲካውን ጽልዋ ዝህቦ ማሕበራዊ ኣገልግሎታትን ንመንግስታዊ ትካላት ብምጽራር፣ መንግስቲ ኣብ ውሽጢ መንግስቲ ዝዓይነቱ ተቐባልነት ክፈጥረሉ እንከሎ፣ ካብ ተጻረርቲ ከቢድ ኩነኔ ኣስዒብሉ እዩ። ኣብዚ እዋን ዓቕሙ ብገለ መዳያት ካብ ሰራዊት ሊባኖስ ዝሓየለ እዩ። ገለ ሊባኖሳውያን ሕዝቡላህ ንርግኣት ሊባኖስ ስግኣት ገይሮም ክርእይዎ እንከለዉ፣ ኣብ ማሕበረሰብ ሺዓ ግና ተቐባልነቱ ኣዝዩ ልዑል እዩ። ጸረ እስራኤል። ብልክዕ መበቆል ሕዝቡላህ ንምምልካት ኣጸጋሚ እኳ እንተኾነ፣ ኣንፈታቱ ግና እስራኤል ዕጡቓት ፍልስጤም መጥቃዕቲ ድሕሪ ምፍጻሞም ኣብ 1982 ንደቡባዊ ሊባኖስ ምስ ወረረት እዩ ክረአ ጀሚሩ። ሽዑ ዕጥቃዊ ግብረ መልሲ ዝጠልቡ መራሕቲ ሺዓ ካብ ምንቅስቓስ ዓማል ዝተፈንጨለሉ እዋን እዩ። እቲ ሓድሽ ዝቖመ ትካል እስላማዊ ዓማል ኣብ ስንጭሮ ባካ ካብ ዝነብሩ ሓለውቲ ሰውራ ኢራን ብዙሕ ወተሃደራውን ትካላውን ሓገዝ ረኺቡ። ሽዑ ምርኡይን ውጽኢታውን ምልሻ ሺዓ ኮይኑ ክቕልቀል እንከሎ፣ ድሒሩ ሂዝቡላህ ኮይኑ። እቲ ጉጅለ ኣብ ሰራዊት እስራኤልን መሻርኽታ ሰራዊት ደቡብ ሊባኖስን ከምኡውን ኣብ ሊባኖስ ዝነበሩ ሓይልታት ወጻኢ መጥቃዕቲ ከፊቱ። ኣብ 1983 ኣብ ኤምባሲ ኣሜሪካን መደበር ሰራዊት ኣሜሪካን ንዝተፈጸመን ብጠቕላላ 258 ኣሜሪካውያንን 58 ፈረንሳውያንን ዝቐተለ መጥቃዕቲ ህዝቡላህ ከም ዝፈጸሞ ይግለጽ። ነቲ መጥቃዕቲ ስዒቡ ዓቀብቲ ሰላም ምዕራብ ካብቲ ሃገር ክወጹ ተገዲዶም። ህዝቡላህ ኣብ 1985 ቅሉዕ ደብዳበ ብምዝርጋሕ ብወግዒ ምምስራቱ ክእውጅ እንከሎ፣ ኣሜሪካን ሕብረት ሶቭየትን ቀንዲ ጸላእቲ እስልምና ምዃነንን እስራኤል ናይ ኣስላም መሬት ወሪራ ምህላዋ ብምግላጽ ፍጹም ክትድምሰስ ከም ዘለዋ ጸዊዑ። ኣብ 1989 ስምምዕ ጣይፍ ንኲናት ሓድሕድ ሊባኖስ መኸተምታ ገይሩ። ኩሎም ምልሻታት ዕጥቆም ክፈትሑ ምጥላቡ ንወተሃደራዊ ክንፉ እስላማዊ ተቓውሞ ዝብል ስም ብምሃብ ኣንጻር ወረራ እስራኤል ዝዓለሞ ገበሮ። እዚ ኸኣ ምስ ዕጥቂ ክቕጽል ኣኽኣሎ። ሰራዊት ሶርያ ኣብ 1990 ኣብ ሊባኖስ ሰላም ምስ ኣስፈነ እውን፣ ህዝቡላህ ኣብ ደቡባዊ ሊባኖስ ውግእ ደባይ ቀጺሉ፣ ኣብ ፖለቲካ ሊባኖስ ግና ተራኡ ክዓዝዝ ጀሚሩ። ኣብ 1992 ንፈለማ እዋን ኣብ ሃገራዊ መረጻ ብዓወት ተሳቲፉ። ኣብ 2000 ሓይልታት እስራኤል ከንሰሓቡ እንከለዉ፣ ህዝቡላህ ከም ዝደፍኦም እዩ ተቖጺሩ። እቲ ጉጅለ ዕጥቂ ክፈትሕ ንዝቐረበሉ ጸቕጢ ብምቅዋም ኣብ ደቡብ ህላዊኡ ቀጺሉ። እስራኤል ኣብ ሕርሻታት ሸባን ካልእ ኣካታዕ ቦታታትን ምህላዋ ኸኣ ከም ምኽንያት የቕርቦ ነይሩ። ኣብ 2006 ህዝቡላህ ዶብ ሰገር መጥቃዕቲ ብምፍናው ሸሞንተ ወተሃደራት እስራኤል ቀቲሉ፣ ክልተ ጨውዩ። እዚ ኸኣ ብወገን እስራኤል ገዚፍ ግብረ መልሲ ኣስዒቡ። ነፈርቲ ውግእ እስራኤል ኣብ ደቡብን ከባቢታት ቤይሩትን ንዝርከብ ዕርድታት ህዝቡላህ ደብዲበን፣ ህዝቡላህ ብወገኑ ከባቢ 4000 ሮኬታት ናብ እስራኤል ወንጭፉ። ኣብቲ ን34 መዓልታት ዝቐጸለ ግጭት ልዕሊ 1125 ሊባኖሳውያን፣ መብዛሕትኦም ሲቪል ዝኾኑ፣ 119 ወተሃደራት እስራኤልን 45 ሲቪልን ሞይቶም። ህዝቡላህ ካብቲ ኲናት ሓይሉ እዩ ወጺኡ። ካብ ሽዑ ጀሚሩ ዕጥቁ ኣዕብዩን ብዙሓት ሓደስቲ ተቓለስቲ ኣሰሊፉን እዩ። ኣብቲ ብዓቀብቲ ሰላም ሕቡራት ሃገራትን ወተሃደራት ሊባኖስን ዝሕሎ ከባቢ ዶባት ግና ብዙሕ ግጭት ኣይተኸስተን። ኣብ 2008 ምዕራባውያን ዝድገፍ መንግስቲ ሊባኖስ ንብሕታዊ መርበብ ቴሌፎን ህዝቡላህ ንምዕጻውን ኣብ መዕርፎ ነፈርቲ ቤይሩት ዝነበሩ ሓለፍቲ ጸጥታ ምስቲ ጉጅለ ብዝነበሮም ምትእስሳር ንምእላዮምን ምስ ተንቀሳቐሰ፣ ህዝቡላህ ንዝበዝሐ ክፋል እታ ከተማ ብምቁጽጻርን ኣንጻር እቶም ካብ ሱኒ ምስ ዝኾኑ ተቐናቐንቲ ጉጅለታት ውግእ ብምኽፋት እዩ ምላሽ ሂቡ። ነቲ ንሊባኖስ ናብ ገምገም ኲናት ሓድሕድ ዘብጽሐን 81 ሰባት ዝሞቱሉን ወገናዊ ግጭት ንምውጋድ፣ መንግስቲ መደቡ ዳግመ ግምት ክገብረሉን ስልጣን ናይ ምምቕራሕ ስምምዕ ክኸትምን ተገይሩ። እዚ ኸኣ ንህዝቡላህን መሻርኽቱን ኣብ ካቢነ ናይ ቀውፊ ድምጺ ብድምጺ ናይ ምስዓር መሰል ኣውሃቦ። ኣብ ምርጫ 2009 ኣብ ፓርላማ 10 መናብር ክረክብ እንከሎ፣ ኣብ መንግስቲ ጥምረት ከኣ ቀጺሉ። ድሒሩ ኣብ ዓመት ዋና ጸሓፊ ህዝቡላህ ሸኽ ሓሰን ነስረላ ፖለቲካዊ ራእይ እቲ ጉጅለ ዘንጸባረቐ ሓድሽ ማኒፌስቶ ኣውጺኡ። 1985 ማኒፌስቶ ዝነበረ ኢስላማዊት ሪፓብሊክ ምምስራት ዝብል ሓሳብ እኳ እንተኣለዮ፣ ኣንጻር እስራኤልን ኣሜሪካን ተሪር መርገጺኡ ብምንጽብራቕ ዕጥቁ ኣድላይ ምዃኑ ገሊጹ። ኣብ 2011 ህዝቡላህ ኣብቲ ኣብ 2005 ዝተፈጸመ ቅትለት ኣቦ ቀዳማይ ሚኒስተር ሃሪሪ ኣርባዕተ ኣባላቱ ኢድ ከም ዝነበሮም ክስታት ምስ ቀረበሉ፣ ምስቲ መንግስቲ ጥምረት ከም ዘይሰርሐ ብምግላጽ፣ እቲ ብስዑዲ ዝድገፍ ብሰዓድ ሃሪሪ ዝምራሕ መንግስቲ ጥምረት ከም ዝፈርስ ገይሩ። ኣብ ታሕሳስ 2020 ኣባል ህዝቡላህ ሳሊም ኣያሽ ምስቲ ቅትለት ብዝተሓሓዝ ብሕቡራት ሃገራት ኣብ ዝተደገፈ ፍሉይ ቤት ፍርዲ ሊባኖስ ኣብ ዘይተረኽበሉ ንሕልፈት ተፈሪዱ። ህዝቡላህን መሻርኽቱን ከኣ ኣካል ናይ ዝሰዓቡ መንግስታት ክኾኑ እንከለዉ፣ ጽልውኦም ድማ ዕዙዝ እዩ ነይሩ። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።